ሰላም ተኸታተልቲ ሃርሞኒ ሜድያ፣ ምሳኹም ዘለኹ ኣርሴማ ሰሎሞን እየ። ንምክትታልኩም ብኽብሪ ይዕድም። ምሉእ ክታበት ዝፈጸሙ ሰባት ኣብ ግዳም ማስክ ምውዳይ ኣየድልዮምን እዩ ክብል ኣሜሪካዊ ማእከል ምቁጽጻርን ምክልኻልን ሕማማት ኣፍሊጡ። ኩሉ ዘድሊ ክታበታት ዝወሰዱ ሰባት ንበይኖም ወይ ኣብ ንኡስ ምትእኽኻብ ናይ ክቱባት ሰባት እንክኾኑ ማስኮም ምውጻእ ከም ዝኽእሉ ዝገለጸ እቲ ሓበሬታ፣ ኣብ ውሽጢ ኣዳራሽ ከምኡ እውን ሰባት ዝእከብሉ ከባቢታት ግና ማስክ ናይ ምውዳይ መምርሒ ከም ዘገልግል ገሊጹ ኣሎ። ዛጊት 95 ሚልዮን ኣሜሪካውያን ክታበት ኮቪድ-19 ከም ዝወሰዱ ይፍለጥ። ፕሬዚደንት ኣሜሪካ ጆ ባይደን ነዚ ብሰሉስ ዝወፀ መምርሒ ምክልኻልን ምቁጽጻርን ሕማማት ዓብዪ ስጉምቲ ክብል ናእድኡ ገሊጹ ኣሎ። ንሱ ወሲኹ፣ እንድሕሪ ተኸቲብካ ነቲ ቫይረስ ናይ ምትሕልላፍ ኮነ ናይ ካልኦት ምቕባል ተኽእሎኻ ኣዝዩ ዝተሓተ እዩ ክብል ተመራመርትና ናብ መደምደምታ በጺሖም ኣለዉ። ብሓጺሩ ዝተኸትበ ሰብ ብዙሕ ክገብር ይኽእል እዩ ኢሉ ኣሎ። ብዘይካዚ ጆ ባይደን ምኽታብ ሃገራዊ ግቡእ ምፍጻም ምዃኑ ብምምልካት ዘይተኸትቡ ዜጋታት ነዚ ዕማም ክፍጽሙ ኣዘኻኺሩ። ነበርቲ ምምሕዳር ካልማር ክሳብ ኣብ ቦታ ክታበት በጺሖም ንክኽተቡ ኣብ ወንበር ኮፍ ዝብሉ እንታይ ዓይነት ክታበት ከም ዝውግኡ ኣይፈልጡን እዮም። ኣብ እዋን ክታበት ንክታበት ኣስትራዜነካ ይኹን ንኻልእ ዓይነት ክታበታት ንክውግኡ ምስ ዘይደልዩ ናይ 200 ክሮኑር ገንዘባዊ መቕጻዕቲ ክብየነሎም ምዃኑ ክፍለጥ ይግባእ። እዚ ዝኾነሉ ምኽንያት ድማ እቲ ግዜ ከምቲ ናይ ሕክምና ቆጸራ ምጥላም ዘስዕቦ ገንዘባዊ መቕጻዕቲ ኮይኑ ስለ ዝቑጸር እዩ ክብል እቲ ምምሕዳር ገሊጹ ክብል ማዕከን ዜና ቴቴ ኣቃሊሑ። ብዙሓት ምምሕዳራት ነዚ ጉዳይ ብዝምልከት ጸብጻበን ናብ ቤት ጽሕፈት ኦምቡድስማን ከም ዘመሓላለፋ ጋዜጣ ኤስቬቴ ስሞላንድ ኣብ ዓምድታቱ ኣስፊሩ። ብኻልእ ወገን ምምሕዳር ስቶክሆልም ነቶም ክታበት ኣስትራዜነካ ኣይንውጋን ኢና ዝበሉ ሰባት ፍርያት ናይ ካልእ ኩባንያ ዝኾነ ክታበታት ንኽወግእ ዕድል ከም ዘይሃቦም ምግላጹ ተፈሊጡ። ኣሜሪካዊ ዋና መደበር ማዓስከር ኣፍሪኮም ካብ ጀርመን ናብ ኣፍሪቃ ከተጉዕዞ ጠለብ ናይጀርያ ምዃኑ ፕሬዚደንት ናይጀርያ መሓመድ ቡሃሪ ገሊጹ። ንሱ እዚ ዝበለ ብሰሉስ ዋና ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ናብ ኣፍሪቃ ናይ ኦንላይን ምብጻሕ ኣብ ዝገበረሉ ኣጋጣሚ እዩ። እዚ ምብጻሕ ኦንላይን ክኸውን ዝተወሰነ ብሰንኪ ምስፍሕፋሕ ለበዳ ኮሮና ቫይረስ እዩ ተባሂሉ ኣሎ። ኣብ ምዕራብ ኣፍሪቃ፣ ማእከላይ ኣፍሪቃ፣ ወሽመጥ ጊኒ፣ ቀላይ ጫድን ዞባ ሳሕልን ዘሎ ገዚፍ ጸጥታዊ ብድሆ ብምግንዛብ ኣሜሪካ ንመደበር ኣፍሪኮም ካብ ጀርመን ናብቲ ስርሒታት ዝካየደሉ ዘሎ ኣህጉር ኣፍሪቃ ከተጉዕዞ ይግባእ ክብል እቲ ፕሬዚደንት ዘውፅኦ መግለጺ ሓቢሩ። እዚ ከምዚ ኢሉ እንከሎ ብሊንከን ነቶም ኣብ ኣሜሪካ ዝመሃሩ ዘለዉ መንእሰያት ኣፍሪቃውያን ኣብ ዘመሓላለፎ መልእኽቲ ኣብ ኣፍሪቃ እናዓበየ ዝመጽእ ዘሎ ህላወ ቻይና ሓደገኛ ምዃኑ ኣጠንቂቑ። ንሱ ካብ ቻይናን ኣሜሪካን ሓዲአን ምረጹ ኣይኮንና ንብል ዘለና፣ እንተኾነ ኣገደስቲ ሕቶታትን መርመራን ብምክያድ ንሃገርኩም ኣየናይ ውሳነ ከም ዘርብሕ ብምጥንቃቕ ክትመርጹ ከተባብዓኩም ደስ ይብለኒ ኢሉ። ኣብ ከተማ ፓሪስ ፈረንሳ ዝርከቡ ኣኽበርቲ ሕጊ ኣብ ልዕሊ ሰለስተ ድሕሪ ክታበት ኣስትራዜነካ ምስ ተወግኡ ናይ ሞት ሓደጋ ዘጋጠሞም ሰባት መርመራታት ከም ዝጀመሩ ቤት ጽሕፈት ኣኽባሪ ሕጊ ፓሪስ ገሊጹ ክብል ማዕከን ዜና ቴቴ ኣቃሊሑ። እቶም ሰለስተ ናይ ሞት ኣጋጣሚታት ኣብ ከተማ ቱንስ፣ ፓሪስን ናንትስን ዘጋጠሙ ኮይኖም መባእታዊ መርመራታት ብኣኽበርቲ ሕጊ ናይተን ምምሕዳራት ከም ዝተጀመረ እቲ መግለጺ ሓቢሩ። ክልተ ካብቶም ናይ ሞት ሓደጋ ዘጋጥሞም ግዳያት 26ን 38ን ዓመት ዕድመ ዝነበሩ ኮይኖም ብሰንኪ ምርጋእ ናይ ደም ከም ዝሞቱ ተፈሊጡ ኣሎ። ቤት ጽሕፈት ኣኽባሪ ሕጊ ከተማ ፓሪስ ነቶም ሰለስተ ናይ ሞት ኣጋጣሚታት ምስ ክታበታት ኣስትራዜነካ ቀጥታዊ ምትሕሓዝ ከይህልዎም መጽናዕትን መርመራታትን ከካይድ ምዃኑ ኣብ መግለጺኡ ሓቢሩ። ከም ዝፍለጥ ሃገረ ፈረንሳ ከም ኩለን ካልኦት ሃገራት ክታበት ኣስትራዜነካ ንዓበይቲ ጥራይ ክትከትብ ምውሳና ይዝከር። ኬንያዊት ሰራሕተኛ ዲያና ሙትስያ ቅድሚ 22 ዓመታት ኣብ ኤምባሲ ኣሜሪካ ናይሮቢ ብኣልቃዒዳ ብዝተፈጸመ መጥቃዕቲ ዝቖሰለት እያ። ኣብቲ መጥቃዕቲ ጉድኣት ዝወረዶም ኣሜሪካውያን ካሕሳ ክቕበሉ እንከለዉ፣ ንሳ ግን ምንም ዘይምርካባ ከም ዘጓሃያ ድማ ትገልጽ። እተን ክልተ ምፍንጃራት ከጋጥማ እንከለዋ ብስራሕ ጥቓ እቲ ኤምባሲ እያ ነይራ። በቲ ነቶግ ኣርባዕተ ምስኣ ዝነበሩ ሰባት ክሞቱ እንከለዉ፣ ንሳ ወና ኣጥፊኣ ከም ዝወደቐት ንሕክምና ናብ ደቡብ ኣፍሪቃ ከይዳ ካብ ዓንዲ ሕቖኣ 15 ስኮጀታት ከም ዝወጸላ ትገልጽ። ዝሓለፈ ወርሒ ሱዳን ነዞም ግዳያት 335 ሚልዮን ዶላር ካሕሳ ከም ዝኸፈለትን በዚ ድማ ካብ ዝርዝር ግብረ ሽበራ ዝምውላ ሃገራት ክትወጽእ ከም እተገብረን ዝዝከር እዩ። እንተኾነ ግና ኣብ ዝርዝር ካሕሳ ዝኣተዉ ስድራ ቤት ኣሜሪካውያን ግዳያትን ሰራሕተኛታት ኤምባሲ ምዃኖም ከም ዘሕዘና ገሊጻ ኣላ። ብመሰረት እዚ መምርሒ ዝበዝሑ ካብቶም 5,000 ኣብ ልዕሊ ኤምባሲታት ኣሜሪካ ናይሮብን ዳርሰላምን እተጠቕዑ ሰባት ካሕሳ ኣይረኽቡን እዮም። ከምዚ ዝበለ ውዕል ካሕሳ ምስ ሰማዕኩ ብጣዕሚ እየ ሓዚነ። ንሕና እውን እኮ ግዳያት እዚ ንኣቶም ግዳይ ዝገበሮም ኣካል ኢና። ኣብ ግምት ክእትውና ምተገበአ ነይሩ ክትብል ሙትስያ ንቢቢሲ ገሊጻ። ኩልና ደቂ ኣዳም ኢና። ኣሜሪካዊ ደም ብሉጽ ዝገብሮ መን እዩ? ንሕና ንጹሃት ሰባት ኢና ግዳያት ኮይንና። እቶም ኣሸበርቲ ንኣሜሪካውያን ዕላማ ገይሮም እዮም ተበጊሶም ተለኪምና ኢላ ተዛሪባ። ሕማም እቲ መጥቃዕቲ ክሳብ ሕጂ ከም ዘይገደፋን ወርሓዊ ክሳብ 750 ዶላርን ሕክምና ከም እተጥፍእ ድማ ወሲኻ ገሊጻ። ብመሰረት እዚ ዝወፀ መምርሒ ካሕሳ ስድራ ቤት ግዳያት ኣሜሪካውያን 3 ሚልዮን ዶላር፣ ሰራሕተኛታት ኤምባሲ ኸኣ 4,000 ዶላር ካሕሳ ክቕበሉ እዮም። ትማሊ ሰሉስ ንወታደራዊ መንግስቲ ጫድ ብምቅዋም ኣብ ዝተኻየደ ሰላማዊ ሰልፊ ብውሑድ ሓሙሽተ ሰባት ከም ዝሞቱ ኣኽባር ሕጊ እታ ሃገር ገሊጾም ኣለዉ። ኣብ እንጃሜና ኣርባዕተ ሰባት ተቐቲሎም ኣለዉ። ሓደ ካብዚኣቶም ብሰልፈኛ ተቐትለ እዩ ክብል ዋና ኣኽባሪ ሕጊ እታ ሃገር ዩሱፍ ቶም ንኣጅናዝ ፍራንስ ፕረስ ሓቢሩ። ካልእ ተቃዋማይ ድማ ኣብ ከተማ ምንዱ ከም እተቐትለ ተገሊጹ። ብኻልእ ወገን ብውሑድ 12 ወታደራት ጫድ ኣብ ጥቓ ቀላይ ጫድ ብእስላማውያን ከም እተቐትሉ ሰብ መዚ ገሊጾም። ኣቐድም ኣቢሉ ብሶኒ ንጎ ኣብ ከባቢ ካያ ኣብ ዝተገብረ መጥቃዕቲ 40 ካብ ጉጅለ እስላማውያን ምቕታሎም ኣመሓዳሪ ፋዱል ማካዮ ገሊጹ ምንባሩ ይዝከር። እዚ ከባቢ ብፍላይ ከም ቦኮ ሓራምን ዳዕሽን ጨንፈር ምዕራብ ኣፍሪቃን መውፈሪኦም ከም ዝኾነ ኣጃንስ ፍራንስ ፕረስ ሓቢሩ። ክቡራት ተኸታተልቲ ሃርሞኒ ሜድያ፣ ምሳኹም ዝጸናሕኩ ኣርሴማ ሶሎሞን እየ። ኣብ ዝመጽእ ሰሉስ ክሳብ ንራኸብ ድሓን ቀንዩ።